Audio Jungle. ከመይ ቀኒኹም ተኸታተልቲ ናይዚ መደብ? ብምሉኣትኩም፣ ኤርትራውያን ኩኑ ወላ ኢትዮጵያውያን፣ ኣብ ዝሓለፈ ግዜ ብዛዕባ ቢዝነስ ካርድ ከመይ ጌርና ከም ንሰርሕ ከርእየኩም ፈቲነ ነይረ። እዚ በዝሑ ሰባት፣ እቲ መደብ ጽቡቕ ነይሩ፣ እንተኾነ ግን ቁሩብ እቲ ጽሕፈት ክንሪኦ ኣይከኣልናን፣ ደቂቕና ገለገለ ኢሎም ድሞ፣ ሕጂ ብኸምኡ ምኽንያት ንዑ ከስተኻኽል ቁሩብ ደንጉየ ነይረ። ሕጂ ተመሊሰኩም ኣለኹ። ሎማዓንቲ እምበኣረይ ብዝሓሸ ዝበለጸ ቪድዮ ከቕርበልኩም ክፍትን ብዝተኻለኒ። ከይረሳዕኽዎ ርሑስ በዓል ልደት ወይ Merry Christmas and Happy New Year ንኹሉ ህዝቢ እዩ፣ ተኸታታሊ ናይዚ መደብ ማለት እዩ። ሕጂ ተኺለ ናብቲ ቪድዮ ክሓልፍ እየ ማለት እዩ። ከም ትሪእዎ ዘለኹም ኦልሬዲ እዚአን ኣቐድም ኣቢለ ሰሪሐ እየ ነይረ። ጀስት ንክስታይ ሕጂ ከመይ ጌርና እዚአን ክንሰርሐን ከም ንኽእል ከብርሀልኩም ክፍትን እየ። ስለዚ፣ ፋይል ንኸይድ፣ ከምኡ እውን ከይብልክዎ ክሓልፍ ኣይደልን እየ። ሓደ ክልተ የዕሩኽቲ ማለት እዩ። ብድምፅኻ እንተእተኻሉ እውን ተመራፂ። ብዙሕ ሰብ፣ እንታይ ትጸቅጥ ኣለኻ፣ ምእንቲ ጽቡቕ ሓበሬታ ንኽረክብ ምእንቲ፣ ድምፅኻ እንተእተኻሉ ጽቡቕ እዩ ገለ ኢሎም ቁሩብ ሬኮመንድ ዝገብሩ ብዙሓት ሰባት ኣለዉ። በዚ ኣጋጣሚ ንእግረ መገዲ ድሕሪ ሕጂ ኣብ ዘእትዎ ቪድዮ፣ ብድምፂ ክእትዎ ክፍትን እዩ ብዝተኻለኒ መጠን። ኦኬ፣ ሕጂ ከም ትሪእዎ ዘለኹም፣ ኣብዛ ፋይል ንኣቱ ኒው ንጸቅጥ። ብድሕሪኡ፣ ኣነ ኦልሬዲ ሪሰንት ዝተጠቐምኩሉ ክስታይ ስለ ዘለኒ፣ ሕጂ ግን ምናልባት እቶም ሰባት ካበይ ኢኻ ሰት ጌርካ፣ ኣየናይ ኢኻ ሰት ጌርካዮ ገለገለ ንዝብሉ ሰባት እንድሕር ኣለዉ፣ ኣብዛ ፕሪንት ንጸቅጥ። ብድሕሪኡ እዛ ትሪእዋ ዘለኹም ሌተር ትብል ዘላ ማለት እዩ። ኣብኣ ሰሌክት ንገብር፣ ከም ትሪእዎ ዘለኹም ሰማያዊ ሕብሪ ዘለዎ ማለት እዩ። ሰሌክት ኮይኑ ከም ዘሎ ይሕብረና ኣሎ። ካልእ ናብዚ ሰቲንግ ምስ መጻና፣ ቀዲምና ኣብዚ እንታይ ንገብር? ንጽሕፎም ማለት እዩ። ሕጂ እንታይ ኢና? ቢዝነስ ካርድ ኢና ክንሰርሕ ማለት እዩ። ኢና ክንሰርሕ ማለት እዩ። ኣድቫንስ ቢዝነስ ካርድ ኢና ክንሰርሕ። ሕጂ ከም ትሪእዎ ዘለኹም፣ እዚ ሚሊሜተር ዘሎ፣ ኣብዚ ትሪእዎ ኣለኹም ሚሊሜተር፣ ኣብዚ እውን ሚሊሜተር ይብለኩም ኣሎ። ሚሊሜተር ኣይኮናን ሕጂ ንደሊ ንሕና፣ ኢንች ኢና ንደሊ። ኢንች ንጸቕጦ፣ ኢንች ንቕይራ ማለት እዩ። ስለዚ 3.5 ብክልተ ኢና ክንገብሮ። ስለዚ እዛ ሸሞንተ ዘላ እንታይ ንገብራ ኢና? ሰለስተ ንገብራ ማለት እዩ። እዛ 11 ዘላ ከዓኒ ክልተ ንገብራ። ሕጂ፣ ከምዚ ትሪእዎ ዘለኹም ቀዳማይን ካልኣይን ገጽ እዩ ዘለዋ እዛ ቢዝነስ ካርድ። ኩሉ ግዜ ዝበዝሕ ቢዝነስ ካርድ፣ ቀዳማይን ካልኣይን ገጽ እዩ ዘለዎ። እንተደሊኹም፣ ክልቲአን ከም ክልተ ክስታይ ክትጥቀሙለን ትኽእሉ ኢኹም። ክልቲአን ፕሪንት ኣግቢርኩም ጀስት ብድሕሪኡ፣ ብላንክ ክትገድፎ ትኽእሉ ኢኹም፣ ጻዕዳ ክትገድፎ ትኽእሉ ኢኹም። ጸገም ዘለዎ ኣይኮነን። እንተደሊኹም ከ ክልቲአን ቀድሚትን ድሕሪትን ገጽ ጌርኩም ክስታይ ደስ ዝበለኩም ክስታይ ክትገብሩ ትኽእሉ ኢኹም። ኣብቲ እዩ ግን ኣነ ክልቲአን ከርእየኩም እየ። ሶ፣ ክልተ ገጽ ስለ ዘድልየና ነዚኣ ክልተ ንገብራ። ካልእ እዚ ትርእይዎ ዘለኹም እዚ ብሌድ ዝብል ዘሎ፣ ብሌድ ዝብል ዘሎ ወይ ብሌድ ብልዎ፣ እዚኣ እዛ ትርእይዋ ዘለኹም ካብዛ ጸላም እዚኣ ክስታይ ርሒቓ ወፂኣ ዘላ ማለት እዩ። ምኽንያቱ ዝበዝሓ፣ ፕሪንት ኣብ ከከባቢኡ ዝተፈላለዩ ዓይነት ፕሪንት ይገባብራ ኣሎ። ሕጂ ገለ ገለ ፕሪንተርስ፣ ከም ትርእይዎ ዘለኹም ክሳብ ኣብዚ ጫፍ እዚ ፕሪንት ይገብራ። ስለዚ እዚ ንሪኦ ዘለና ዲዛይን ከዓ ኩሉ ሴፍ ይኸውን ማለት እዩ። ዝበዝሕ ግን ኣብዛ ቦክስ፣ ኣብዛ ጸላም ቦክስ ዘላ ስፔሻል ኣብ ኤውሮጳ ማለት እዩ። እዛ ኣብዛ ውሽጢ ቦክስ ዘላ ፕሪንት ዝገብሮ። ሶ ኩሉ ግዜ እንታይ ክንገብር ኣለና? እቲ ፕሪንት ንገብሮ ንኩሉ ክስታይ ክኸውን ምእንቲ ኣብታ ቦክስ እዚ ጽሕፈት ስፔሻል ኣብ ውሽጢ እታ ቦክስ ክህሉ ከም ዘሎ ሜክ ሹር ክንገብር ክንክእል ኣለና። ስለዚ፣ ንዑ ክስታይ እንዳገበርኩ፣ ስለዚ ንዓኣ ነዛ ብሌድ፣ ንክንገብር እንድሕር ኮይና ሕጂ እንታይ ንገብራ ነዚኣ? 125 ነዚኣ ጥራይ ንጸቕጣ። ጸገም ኣይኮነን። ወላ ነዚኣ እንድሕር ጸቒጠ ኣርባዕተ ክስታይ ንገብራ at the same time። ምኽንያቱ ኣርባዕተ ሊንክ ኮይነን ስለ ዘለዋ። ሕጂ እንድሕር ሪኢኹማ ሓንቲ ሳይድ እያ ትቕየር፣ እዚኣ ኸዓ ሓንቲ ሳይድ፣ ሓንቲ ሳይድ። ምኽንያቱ እታ ሊንክ ትገብረኒ ኩለን ቀይረያ ስለ ዝጸናሕኩ ማለት እዩ። ተገይረ ቀይራ። ሕጂ ዝደለኻዮ ወይ ነዚ ወይ እዚ ወይ ዝደለኻዮ ሳይድ ክትገብሮ ትኽእል ኢኻ። ኩሉ ግዜ ግን ሊንክ ተገበርናዮ ጽቡቕ እዩ፣ ምኽንያቱ ንኹሉ ብማዕረ እቲ ክስታይ ክህበና ማለት እዩ። ካልእ ብዙሕ ግዜ እዚኣ ሰሌክት ከይኮነት ክትጸንሐኩም ትኽእል እያ፣ ከምዚ ክጸንሐኩም ይኽእል እዩ። ስለዚ ኣድቫንስ ኦፕሽን ንኣቱ። ኣብቲ ኣድቫንስ ኦፕሽን ምስ ኣተና ከለር ሞድ ዝብል ዘሎ፣ ኩሉ ግዜ ክልተ ዓይነት ከለር ሞድ ኣሎ፣ RGB ኣሎ፣ CMYK ከለር ዝብል ከኣ ኣለና። ሕጂ ኩሉ ግዜ እዚ RGB ኣብ ገለገለ ፕሪንተርስ ጽቡቕ ኣይመጽን እዩ። ሶ እዚኣ CMYK እንተትገብርዋ ወይ ክትገብርዋ ሬኮመንድ ገብረኩም ማለት እዩ። ካልእ እዚ ሃይ PPI፣ እዚ PPI 300 PPI ወይ ናይ ገለ ኮምፒውተራት 72 PPI ገለ ዝመጻ ቢዝነስ ካርድ ደሓን እዩ፣ ሕማቕ ነገር ኣይኮነን። ወይ በዚ ስክሪን 72 PPI ክትገብርዋ ጽቡቕ ነገር እዩ፣ ብዙሕ ክስታይ ኣይኮነን። ግን ሞር ሃይ ሪዞሉሽን ክህሉ ተመራጺ ስለ ዝኾነ ኣነ ሞስት ታይም ብኡ እየ ዝጥቀም በዚ ክስታይ፣ ምኽንያቱ ከም ድሌተይ ንጹር ዝኾነ ክስታይ ክረክብ ስለ ዝደሊ ማለት እዩ። ብድሕሪኡ ክሬት ንጸቅጥ ማለት እዩ። ካልእ ከይተንከፍኩም ከም ዘሎ ክሬት ንጸቅጥ። ስለዚ እዚ ዓይነት ክስታይ ክትህበና እያ ማለት እዩ። ካልእ እንታይ እዩ? እዘን ከለር እዚአን ናብኡ፣ ሶሪ፣ ስለዚ ከም ትሪእዎ ዘለኹም እዘን ከለር እዚአን ክንጥቀም ኢና ንሎማዓንቲ ማለት እዩ። ኦኬ፣ ሕጂ ምናልባት ገለገለ ሰባት ኣብቲ ኢሜይል ገለ ዝገብሩለይ ሰባት ኣለዉ። እቲ ከለራት ካበይ ትመርጾ ገለገለ ዝብሉ ሰባት ኣለዉ። ንእግረ መገደይ ከርእየኩም እየ። ሞስት ታይም እንታይ ክትገብሩ ይከኣል? ኣዶቤ ከለር ዊል እንድሕር ኢልና ኣቲና፣ ከም ትሪእዎ ዘለኹም እዚ ናይ ኣዶቤ ከለር ዊል ብዙሕ ነገር ክሕግዘና ይኽእል እዩ። ከም ትሪእዎ ዘለኹም እዘን ክልተ ክትወስዱ ትኽእሉ ኢኹም። ምናልባት እውን ሕጂ በዚ እንድሕር ክስታይ ጌርናዮ፣ ነዚ ባዕልኹም ክስታይ ክትገብርዎ ትኽእሉ ኢኹም፣ ኤዲት ክትገብርዎ ትኽእሉ ኢኹም። ከም ትሪእዎ ዘለኹም ዝገብሮ ዘለኹም ማለት እዩ። ኣይ ናይ ካልእ እዚ ዝተፈላለየ ምርጫ ዘለኩም ደስ ዝበለኩም ክትወስዱ ትኽእሉ ኢኹም። እቲ ንዓኹም ደስ ዝበለኩም ማለት እዩ። ኩሉ እዚ ኤዲታብል እዩ፣ ከም ትሪእዎ ዘለኹም ማለት እዩ። ሕጂ ምናልባት እዚኣን እዚኣን ክትወስዱ ትኽእሉ ኢኹም። ነዚኣን ክትወስዱ እንድሕር ደሊኹም፣ ነዛ ከለር እዚኣ እንድሕር ክትወስዱ እንድሕር ደሊኹም፣ ምናልባት እዚኣ ቁሩብ ከተድምቕዋ ወይ ላይት ክትገብሩዋ እንድሕር ትሓስቡ ኣለኹም፣ ቁሩብ ላይት ክትገብሩዋ ትኽእሉ ኢኹም። ምኽንያቱ ንኽስታይ ክጥዕመኩም ምእንቲ፣ ወይ ምናልባት ካልእ ሕብሪ እንድሕር መሪጽኩም፣ ሞስት ታይም እንታይ ይመርጽ ኣነ? እዚኣ ትሪእዋ ኣለኹም፣ A and D እየ ዝመርጽ ብዙሕ ግዜ፣ ምኽንያቱ እቲ ፍልልያቱ ናይቲ ከለር ክብለና ምእንቲ። ካልእ መዓልቲ ጽቡቕ ገይረ ካብኡ ወሲደ ገለ መለ ከርእየኩም እየ። እንታይ ኢና ንገብር ሕጂ? እዚኣ ከም ትሪእዋ ዘለኹም ኮፒ ንብላ ኣብዚኣ። ሽዑ ናብዚ እንታይ ንገብር? ሬክታንግል ኣብዚኣ ንሰርሕ። ኦኬ፣ እዚኣ ዋይት ስለ ዘላ ነዛ ዋይት ደብል ክሊክ ንገብር፣ ናብቲ ከለር ክተምፀና እያ። ዘን ፔስት ንብላ ኣብዚ። ሕጂ እታ ዓንተወይ ዘረኣኹም ከለር እዚኣ ትኸውን ኣላ ማለት እዩ። ኣብቲ ክስታይ ክትሪእዋ ፀናኹም። ካልእ ከምቲ ዝበልኩኹም A ገለ እንድሕር ወሲድና ኮፒ ንብለን ዘን ኣብ ዘለዋ ኮድ ማለት እዩ። እዚአን EA3A72 ገለ ዝብላ ዘለዋ ማለት እዩ። ካልኣይቲ ሽዑ እንታይ ንገብር? ናታ ኣልት ጌርና ነዚኣ ናብዚኣ ንወስዳ ማለት እዩ። ዘን ደብል ክሊክ ንገብር ኣብኣ፣ ነታ ፔስት ንብላ፣ ነታ ከለር ከምታ ዘላታ፣ ዘን ኮፒ ንብላ። ስለዚ እዚአን ክስታይ ወሲድና ኣለና። ሕጂ እዚአን ምናልባት ብዙሕ ግዜ እዚ ከለር እዚ ደቂ ኣንስትዮ እየን ዝመርፅኦ፣ ግን እንታይ እዩ ከምዚ ከርእየኩም ፅናሕኹ፣ እቲ ክህበና ዝኽእል ከለር እዚ ይመስል ማለት እዩ። እንድሕር ክስታይ ክንገብሮ ኮይና ማለት እዩ። እዚ ይመስል። ሕጂ ሎማዓንቲ ብዛዕባኡ ኣይኮንኩን ክዛረብኩም፣ ጀስት ሓበሬታ ንክትረኽቡ ምእንቲ። እዚ ንምንታይ ይጠቕመኩም? ከለራት እቲ ከለር ከመይ ገይሩ ብዙሕ ሰብ ማች ይገብሮ ወይ ከመይ ገይሩ ጽቡቕ ከለር ይመርጽ ንኸርእየኩም ስለ ደለኹ ሎማዓንቲ። ሕጂ ንሕና እዚኣ ጻዕዳ ኢና ክንገብራ። ጻዕዳን፣ ሶሪ፣ ሕጂ እንታይ ኢና? ጻዕዳን ዲፕ ብሉ ብላክ፣ ከምኡ ቁሩብ ግሪን ሕዋስ ኣለዋ። ኦኬ፣ ስለዚ እንታይ ንገብር? ኣብዛ ሬክታንግል ቱልስ ኣቲና ማለት እዩ። እታ ሬክታንግል ቱልስ ካብዛ ኣንጎሎ ጀሚርና ክሳብ ኣብዛ ክስታይ ንገብር። ካልእ the same ከማኣ ነዛ ካልኣይቲ ከዓኒ ልክዕ በታ ሬክታንግል ቱልስ ኣብዚኣ ንጸቀጥ። Then ልክዕ ኣብዛ ቦታ እዚኣ ሒዝና ልክዕ ኣብተን ጫፍ ክሳብ እታ ጫፍ ኣንጎሎ እንታይ ክንገብር ኢና? ሰሌክት ክንገብር ኢና ማለት እዩ። ብድሕሪኡ እዛ ሰሌክተር ንጻጣ፣ እዛ ሰሌክተር ቱልስ ንጻጣ። እዚ ከለር እዚ ኣብዚ ክንገብሮ ኢና ማለት እዩ። በየናይ መንገዲ? ሕጂ ሜክ ሹር ክንገብር ኣለና ኩሉ ግዜ እዚ ሰሌክት ከም ዝኾነ ሰማያዊ ምልክት ትገብረልና። ኣብዚ ኣንጎሎ ኣንጎሎ ከዓ ትሪእዎ ኣለኹም ክቢ ክቢ ገለ ምልክት ኣለዋ፣ which is ሰሌክት ኮይኑ ኣሎ ማለት እዩ። ካብኡ ናብዛ ትሪእዋ ኣለኹም ኣብዚኣ ዘላ ኣይ ድሮፕ ትብል ነዚኣ ንጻጣ። ስለዚ ነታ ዝደለናዮ ቦታ ቅድም ሰሌክት ንገብራ፣ then እቲ ኣይ ድሮፕ ከርእየኩም እየ ካልኣይ ግዜ። እዚኣ እንድሕር ሰሌክት ገይረያ ከም ትሪእዎ ዘለኹም እታ ቀዳመይቲ ሰሌክት ኮይና ኣላ። ስለዚ እዛ ቀዳመይቲ ሰሌክት እንድሕር ገይረያ ኣይ ድሮፕ እንድሕር ጸቒጠ እሞ ነዚኣ እንድሕር ጸቒጠ ነታ ቀዳመይቲ ትገብራ ማለት እዩ። እንድሕር እዛ ሰሌክት ቱልስ ከይትርስዑዋ ኢኹም ኩሉ ግዜ፣ እሳ ሰሌክት መግበር ናይ ኩሉ ማለት እዩ። ነታ ካልኣይቲ እንድሕር ጸቒጠ፣ ስለዚ እታ ካልኣይቲ ሰሌክት ኮይና ኣላ ማለት እዩ። ኣብዘን ኣንጎሎ ኣንጎሎ ኣስተውዕሉ፣ ሰሌክት ዝኾነ ፓርት ኣየን ምዃኑ ክሕብረኩም ምእንቲ። ኣብኣ ኮልና ሽዑ ነታ ኣይ ድሮፕ ንጸቕጣ ናብዚ ሕብሪ ንመጽእ ማለት እዩ። ሽዑ እቲ ሕብሪ ትህበና ማለት እዩ። ኦኬ። ዙም ኢን ዙም ኣውት ክትገብሩ ከለኹም ዝበዛሕኩም ሰባት በዚኣ ክትጥቀሙ ትኽእሉ ኢኹም ከም ትሪእዎ ዘለኹም። ግን ካልእ ዝያዳ እንድሕር ክስታይ ደሊኹም ማለት ክትጥቀሙ እንድሕር ደሊኹም ማለት እየ፣ እቲ ሾርትካት ምጥቃሙ ጽቡቕ እዩ። ኣብ ኮምፒውተር እንድሕር ኮይኑ ኮንትሮል ኣብ ክስታይ ማለት PC ማለት እየ፣ ኮንትሮል ማይናስ ኮንትሮል ፕላስ እንድሕር ማይናስ ተጸቒጥኩም ኢን እዩ፣ ሶሪ፣ ኣውት እዩ። እንድሕር ኮንትሮል ፕላስ ተጸቒጥኩም ከዓኒ ኣውት ይኸውን ማለት እዩ። ሕጂ ኣብቶም ክስታይ ትጥቀሙ ከዓኒ ኣብቶም iOS ወይ ማክ ትጥቀሙ ከዓኒ ኮማንድ ተጠቒምኩም፣ ኮማንድ ማይናስ ፕላስ እንድሕር ተጠቒምኩም ዙም ኢን ኣውት ይኸውን ማለት እዩ። እዚ እቲ ጽቡቕ ክስታይ እዩ ማለት እዩ። ኩሉ ግዜ ሾርትካት እንድሕር ተጠቒምና እቲ the best ክስታይ እዩ። ሕጂ ካልእ እንታይ ክንገብር ኢና? ሕጂ ጋይድ ላይን ኣለዉ። ኩሉ ግዜ በዚ ላዕሊ ጋይድ ዝገብሩና ኣብዚ ማእኸል ላይን ናይቲ ሰንተር ገለመለ ክንጥቀም ዝሕግዙና ማለት እዩ። ወይ እውን ፔን ቱልስ ክንጥቀም ንኽእል ኢና። ነቲ ንደልዮ ዘለና ነታ ንደልያ ዘለና ዲዛይን ፔን ቱልስ ጌርና እቲ ዝሓሸ ፔን ቱልስ እዩ ክንጥቀም ንኽእል ኢና። ኦኬ፣ ከምዚ ትሪእዎ ዘለኹም ማለት እዩ፣ እቲ ዝሓሸ ፔን ቱልስ እዩ ብዙሕ ግዜ። ወይ እውን ካልእ መንገዲ እውን ክንጥቀም ይከኣል እዩ። ንኣብነት ሬክታንግል ቱልስ ንጥቀም። ኣብዚ ሬክታንግል ቱልስ ኩሉ ግዜ እንታይ ክንጥቀም ኢና? ከምዛ ክትሪእዎ ዝጸናሕኩም ኢንተርሰፕት ክንገብራ እንከለና ግዴታ ኣብታ ተድልየና እታ ሰንተር ማለት እዩ። ኦኬ፣ ካልእ ኮንትሮል R ወይ ኮማንድ R እንድሕር ጸቒጥና እተን ጋይድ ላይንስ ኣብዚ ትሪእወን ኣለኹም፣ እዚኣ ላይን ወፂን ዘለዋ ንዐን ኣብዚኣ እንድሕር ከምዚኣ ጌርና ኣምፂናየን፣ which is ሓደ ጋይድ ላይን ህበና ካበይ ክሳብ ኣበይ እቲ ላይን ንገብር ማለት እዩ። ኩሉ ግዜ ክንዕቅኖ ኣለና ባዕልና። እቲ ንደልዮ ዘለና ሓሳብ እንታይ እዩ፣ ካበይ ናበይ ክኸውን ዘለዎ ገለመለ ማለት እዩ። ሙሉእ ክስታይ ክህልወና ምእንቲ፣ ኣፍልጦ ክህልወና ምእንቲ፣ ብዕድል ኣይኮንካን ትገብሮ ኩሉ ግዜ። ኦኬ፣ ኣብዚኣ ክስታይ ገይረ ኣለኹ። ሕጂ ነዚኣ ሬክታንግል ክንገብራ ኣለና። ካብዚኣ ክሳብ ኣብዚኣ ክንገብራ ኣለና። ሕጂ ክልተ ወይ ኣሎ። ሓደ ወይ ነዚኣ ትሪእዋ ኣለኹም ዳይሬክሽናል ትብል ዘላ፣ ዳይሬክሽናል ሰሌክት ቱል ትብል ዘላ ትሪእዋ ኣለኹም። ዳይሬክሽናል ሰሌክሽን ቱልስ ንዓኣ ክንጻጣ ኢና ሕጂ። ካብዛ ሰሌክሽን ቱልስ ትሪእዋ ኣለኹም፣ እዚኣ ሰሌክሽን ቱልስ እያ ትበሃል። ካብኣ ናብታ ዳይሬክሽናል ንኸይድ ማለት እዩ። እስ ሕጂ ብዛ ኣንጎሎ ጥራይ እዚኣ እንታይ ንገብር? ክሊክ ንገብር። ሕጂ ንዓኣ ብምሓዝ ኣብዛ ዝደለናዮ ጋይድ ላይን ንገብራ ማለት እዩ። ካልእ ከምታ ዘላታ ሰሌክት ኮይናታ ዘላ፣ እዘን ትሪእዎ ዘለኹም ኣርባዕተ ኣረው ኣለዋና፣ ንላዕሊ ንታሕቲ ንጎኒ ገለ ኣብ ኪቦርድና ማለት እዩ። እታ ንየማን ኢድና ዘላ ኣረው እንድሕር ጸቒጥና፣ ስኢልና ዳብል ክሊክ፣ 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 ክሊክ እንድሕር ጌርናዮ ኣብታ ንደልያ ከተብጽሐና ትኽእል እያ ማለት እዩ። እዚ ኸኣ እቲ ካልእ ወይ ማለት እዩ። ኦኬ፣ ሕጂ ኣነ እቶም ጋይድ ላይን ብዙሕ ግዜ ኣይጥቀመሎምን እየ፣ ኣየድልዩንን ስለ ዝኾኑ ሃይድ ክገብሮም ክፍትን እየ። ምኽንያቱ ብዙሕ ግዜ ኢንተራፕት ስለ ዝገብሩኒ። ካልእ፣ ኮንትሮል ኤክስ። እዚኣ ሕጂ እንታይ ንገብራ ኢና? ክንዓጽዋ ኢና። እዚኣ ክንዓጽዋ ኢና። ካልእ እንታይ ንከፍት ኢና? ኮማንድ ኤፍ። እንታይ ከፊትና ኣለና? ካልእ ሌየር ከፊትና ኣለና። እቲ ዲዛይን ሕጂ ኣብዚ ንገብሮ። እዚ ንምንታይ ይጠቕመና እንድሕር ኢልኩም፣ ብዙሓት ሰባት፣ ኣብ ዝሓለፈ ግዜ፣ ክስታይ ክገብር ከለኹ፣ ዲዛይን ክገብር ከለኹ ይሕዝዎ፣ ነቲ ክስታይ ነዚ ሲ ይንቀሳቐሶም ነይሩ። ከምዚ ገብሮ እዩ ዘብሎም ገለገለ ስለ ዝነበረ፣ ሕጂ ፊክስ ክገብሮ ኣይከኣሉን። ሕጂ ግን እንታይ ኢና ክንገብር? ነዚ ከምዚ ይሕዝዎ መገዲ፣ ኣብ ዘዝገበሮ ዲዛይን፣ ኣብ ዘዝገበሮ ዲዛይን፣ እታ ዝደለይዋ ጥራይ፣ ስፐሲፊክ ጥራይ ከንቀሳቕስዋ፣ ከመይ ገይሮም ክሕዝዋ ከም ዝኽእሉ እንዳሓበርኩም ክኸይድ እየ። ሕጂ ነዚኣ ሎክ ንገብራ። ስለዚ ወላ ጸቒጥና፣ ወላ ገለ ዝኾነ ጌርና፣ ሕጂ ብዘይካ እዘን ክልተ ትርእይወን ዘለኹም ሰሌክት ዝኾና፣ ካልእ ሰሌክት ዝኾን ፓርት የለን። ወላ ጸቐጥዎ፣ ወላ ገለ፣ ወላ ሓንቲ ዘጋጥም ነገር ኣይክህሉን እዩ ማለት እዩ። ሕጂ ናብቲ ቀጻሊ ዲዛይን ክንከይድና፣ እቲ ካልኣይ ዲዛይን እንታይ እዩ? በዛ ቀጠልያ ጌርና ኣብዚ እንታይ ኢና ክንገብር? ዲዛይን ክንገብር ኢና። ሕጂ ካልኣይ፣ ቀዳማይ በቲ እዛ ሬክታንግል ቱልስ ጌርኩም ደስ ዝበለኩም ክስታይ ክሰርሑ ትኽእሉ። እዚ ሓደ እዩ። ካልእ ነዚኣ እውን ሒዝኩም ከምታ ዘላታ ኮማንድ ወይ ኣልት ጸቒጥኩም ሆልድ ጌርኩም ነዚኣ እንድሕር ስሒብኩማ እታ ኮፒ ክትመጸኩም እያ ማለት እዩ። ኮፒ ክትገብሩዋ ትኽእሉ ኢኹም። ካብኡ እቲ ዝደለኹሞ ሳይዝ ክስታይ ክትገብሩዎ ትኽእሉ ኢኹም። ሕጂ እንታይ ኢና ልክዕ ከምቲ ኣንተወይ ዝነገርኩም እቲ እዚኣ ኢና ክንሰርሓ። እዚ ዲዛይን እንድሕር ትርእይዎ ኣለኹም ናበይ ገጹ ክስታይ ገይሩ ኣሎ። ቁሩብ ቨርቲካል ኣይኮነን፣ ሆሪዞንታል ኣይኮነን፣ ስያፍ ገለ ኮይኑ ኣሎ። ከምኡ ኢና ልክዕ ክንገብሮ ዘለና ሕጂ። ነዚኣ ልክዕ ክነምጽኣ እንድሕር ኮይና ሕጂ እንድሕር ናብዚ ኣንጎሎ ኣምጺኹማ ብዙሕ ክስታይ ክትህበኩም እያ። እታ ከርሰር እንድሕር ኣብዛ ኣንጎሎ ጌርኩማ ብዙሕ ዓይነት ክስታይ ከም ዘሎ ክትነግረኩም እያ ማለት እዩ። ስለዚ እዚኣ ኩሉ ግዜ እንታይ ክንገብር ኢና? ኣብዚኣ ክንገብራ ክንክእል ኣለና። ኣዝያ ግጅፍ ዝበለት ክትከውን የብላን። ኦኬ። ካልእ እንታይ የድልየና? ከምኣ እንኮላ ንዓ እንታይ ክንገብራ ኢና? ኣልት ሒዝና ልክዕ ንሳ ማለት እዩ። ኣልት ሒዝና ቁሩብ ነዚኣ እንታይ ክንገብራ ኢና? ከነቕጥና ኢና። ቁሩብ ኣጥን ከነብላ ኢና። ኩለን በዚኣ ኢና ክንገብረን ዘለና። ካልእ ክልተ ከማኻ ስቲል ኣልት ሒዝና ክልተ ክስታይ ክንገብር ኢና። ወይ ከዓ ንሳ ጥራይ እዚኣ እንታይ ክንገብራ ኢና? ኣቕጥን ከነብለን ኢና። እዚአን ማለት እዘን ክልተ በዚ ጎኒ ዘለዋ እየን። እዘን ትርእይወን ዘለኹም ንዐን ኢና ክንገብር ማለት እዩ። ሕጂ እዚኣ ከምዛ ዘላታ ካልኣይ ግዜ ኣልት እንድሕር ጸቒጥና፣ ኦኬ፣ ሕጂ እንታይ፣ ኩሉ እንታይ ሒዝና ኣለና? The same ክስታይ ዘለዎን ሒዝና ኣለና ማለት እዩ። ሕጂ እንታይ ክንገብር ኢና? ንኩለን ብሓንሳብ ሰሌክት ክንገብረን ኢና። ነዚን ኩለን ትርእይዎን ዘለኹም ሰሌክት ክንገብረን ኢና። እቲ ዝቑረጽ ፓርቱ ክቑረጽ እዩ ማለት እዩ። ቅድሚኡ ግን ከምቲ ኣንተወይ ዝነገርኩም እዚኣ ኩሉ ግዜ ክነስተውዕላ ኣለና። ኣብዛ ኣንጎሎ እዚኣ ክትህሉ የብላን። ኣብዛ ኣንጎሎ እንድሕር ኮይና እቲ ዲዛይን ካልእ ክኸውን። ስለዚ ኣብዛ ኣንጎሎ እዚኣ ከይትገብሩዋ፣ እታ ንደልያ ዘለና እዚኣ ስያፍ እዚኣ ኢና ንደሊ ዘለና፣ ከምኡ ኸኣ እዘን ናይ ታሕቲ ኸኣ እዘን ታሕቲ ዘለዋ ማለት እዩ። ሕጂ እዚኣ ሎክ ጌርናያ ዘለና እንታይ ክንከፍታ ኢና? ምኽንያቱ ንኹሉ ብሓንሳብ ኢና ሳንጎሎ ሰሌክት ክንገብሮ። ኦኬ፣ ንኹሉ ሰሌክት ጌርና ኣለና። ሕጂ ከም ትሪእዎ ዘለኹም ኣብዚኣ እንታይ ኣላትና እንድሕር ኢልኩም ሼፕ ቢልድ ቱልስ ኣላትና። ኣብዚኣ ሼፕ ቢልደር ቱልስ ኣላትና። ሕጂ ንዓ ክንጸቕጣ ኢና። ንዓ ምስ ጸቐጥና ኣልት ሆልድ ንገብሮ ኣልት ማለት እዩ። ድሕሪ ደሊና ክሊክ ክንገብር ንኽእል ኢና። ኣብኡ ከለና በብሓንቲ ምናልባት ግዜ ንኽንቁጥብ ምእንቲ ግን ኣብኡ ከለና ኩላ ከምዚኣ ጌርና ሰሌክት ንገብር ማለት እዩ። ነዚአን ከኣ ከማ ጌርና ሰሌክት ንገብረን። ስለዚ እቲ ዘድልየና ፓርት ቆሪጽና ኣለና ማለት እዩ። ኦኬ፣ ስለዚ ናብታ ሴሌክሽን ቱልስ ንከይድ ኢና ማለት እዩ። ሕጂ ነታ ዓንተወይ ዝኸፈትናያ መፍትሕ ክንዓጽዋ ኢና። ዘድልያና እዘን ኣርባዕተ ጥራይ ስለ ዝኾና። እዚኣ ከም ዝብለኩም ዘለኹ ናብዛ ቦታ ከነምፃ ኢና። እዚኣ ከዓ ከምኡ ናብዛ ቦታ ነምፃ። እዘን ክልተ ከዓኒ ከምዛ ዘለዋ ናብዛ ቦታ ነምፀን ማለት እዩ። ምናልባት እዛ ጋይድ ላይን ከተድልየና እያ። ኦኬ፣ ኩለን ናብ ቦቦተን ኣለዋ፣ ኣይ ቲንክ ሶ ከም ዝመስለኒ። ቁሩብ ርሕቕ ክነብለን ክንክእል ኣለና። ክጥዕመና ምእንቲ። ኦኬ፣ እዚ ይመስል ማለት እዩ። እዚ እቲ ቀዳማይ ፌስ ናይታ ክስታይ ማለት እዩ። ኦኬ፣ ከምታ ዘላታ ከዓኒ፣ እዚኣ ከምታ ዘለዋ፣ ከምታ ትሪእዎም ዘለኹም ጌርና ከ እንታይ ክንገብር ኢና ሕጂ? ሆልድ ኣልት፣ ኣልት ሒዝና ወይ ኮማንድ ሆልድ ጌርና ነዚአን ናበይ ከነምፀና? ናብዚኣ ከነምፀን ኢና። ከነግጅፈን ስለ ዘለና ግን እንታይ ክንጸቅጥ ኢና ሕጂ? ሽፍት፣ ሆልድ ሽፍት ንገብር ኢና። ቁሩብ ሳይዘን ክገጅፋ እየን። ኦኬ። ኦኬ። ሕጂ እዘን ክልተ ጥራይ ንታሕቲ ክነብለን ኢና። ከም ትሪእዎ ዘለኹም እዘን ክልተ ጥራይ ናብዛ ታሕቲ ክነብለና፣ እቲ ካልእ ከም ዘለዎ ማለት እዩ። ካልእ እቲ ቁሩብ ስፔስ ከነግፍሐን ኣለና ቁሩብ ብመጠኑ። ኦኬ። ሕጂ ብምሉኡ እዚ ክንከፍቶ ኢና። እቲ ንኹሉ ከዓ ብሓንሳብ ሰሌክት ክንገብሮ ኢና። ከምታ እንተው ዝነገርኩም እዛ ሼፕ ቢልደር ክንጥቀም ኢና። ኦልት ድሕሪ ሒዝና ንኹሉ ንኣልዮ ኣለና ማለት እዩ። ካልእ ነዚ ስፔሲፊክ ኣብ ከለና ክስታይ ክንገብሮ ኢና። ክንዓጽዋ ኢና ነዚኣ። ኤጌን እንታ መፍትሒ ክንዓጽዋ ኢና። እዚኣ ቀጠልያ ኣይተድልየናን እያ። ሰሌክት ቅድም ክንገብር ኣለና። እዚኣ ብዘላ ተሓዊሳትና ኣላ ሓንቲ ቀጠልያ። ኩሉ ግዜ ኣብዚኣ ሰሌክት ቅድም ንገብር። ሜክ ሹር ኣብዚ ክንጸቅጥ ኣለና። ዝኾነ ሰሌክት ዝኾነ ፓርት ክህልወና ስለ ዘይብሉ። ኦኬ። ነዛ ቀጠልያ ሕጂ እንታይ ንገብራ ኢና? ባክ ስፔስ ደሊት ንገብራ ስለ ዘይተድልየና። ሕጂ እቲ ዘድልየና ዲዛይን ሰሪሕና ኣለና። ሕጂ ዝተርፈና ጽሕፈት እዩ ማለት እዩ። ካልእ እንታይ እዩ? እቲ ብምሉእ እቲ ዲቴይል ኣድረስ ማለት እዩ። ሕጂ ናበይ ክንከይድ ኢና? ናብቲ ጽሕፈት ማለት እዩ። ኣነ ብዙሕ ክስታይ ይገብር፣ ነቲ ዲዛይን ዝገብሮ ብዙሕ የብለይን። ኦልሬዲ እዚአን ገይረየን ስለ ዘለኹ፣ ኮፒ ክትብልዎ እንትኽእሉ ኢኹም። ኮፒ፣ ሰምታይምስ ምምጻእ ኣቢ። ኦኬ፣ ፔስት ትብልዎን። ስለዚ ከም ትሪእዎን ዘለኹም እዚአን ኣብዚኣ ቦታ እዚኣ ንገብራ ማለት እዩ። እቲ ጽሕፈት ከዓኒ ኩሉ ግዜ ኣብዚኣ ትሪእዋ ዘለኹም እንታይ ኣላትና? ታይፕ ቱልስ ትብል ትሪእዋ ኣለኹም። ስለዚ ኣብዚ ንጽሕፎ ተደሊና ማለት እዩ። ካፒታል ሌተር፣ your company name or ሎጎ ክትኮን ትኽእል እያ እዚኣ። እቲ ካምፓኒ ኔም ኣብዚ ክትገብርዎ ትኽእሉ ኢኹም። ስለዚ ኣብዚ ከዓ እንታይ ኣለና? ካራክተሪስቲክስ፣ ኣብዚ ካራክተር ኣለና። ነዚ ካራክተር ደስ ዝበለና ክስታይ ክንገብር ንኽእል ኢና። እቲ ፎንት ክንቅይሮ ንኽእል ኢና። ደስ ዝበለኩም ፎንት ክትገብሩ ትኽእሉ ኢኹም። ከለር ከዓ ከምኡ። ኩሉ ግዜ ግን ከለር ክትመርጹ ከለኹም እዚ ከለር እዚ ኣብ ጻዕዳ ስለ ዝረአ፣ ክሱ ክስታይ ተገበርኩም ተመራጺ ይኸውን። ኦኬ፣ ካልእ እንታይ እዩ? ኣልት ድር ጌርና ሽዑ ክሊክ ጌርና፣ እዚኣ ከምዛ ዘላታ እንታይ ክንገብር ንኽእል ኢና? ጻዕዳ ሕብሪ እንድሕር ቀይርናያ፣ ኣኾለና ነዚኣ ናብዚኣ ንወስዳ ማለት እዩ። እዚኣ ንወስዳ ማለት እዩ። ካልእ ከምኣ፣ ኦ፣ ሶሪ፣ ኮማንድ Z፣ ኮማንድ ኣልት ነዛ ጻዕዳ ናብዚኣ ነምጻ። ምኽንያቱ ኣብዚ ኔም ናይቲ ፐርሰናል ሰብ፣ ናይቲ እቲ ስራሕ ዝሰርሕ ክኸውን ይኽእል፣ ወላ ዝኾነ ይኹን፣ ናትኩም ሽምኩም ኣብዚ ትጽሕፍዎ ማለት እዩ። ቁሩብ ሪሳይዝ ትገብርዎ ዘድልየኩም ማለት እዩ። ምኽንያቱ ንኽስታይ ክሕግዘኩም ምእንቲ ሕጂ ነቲ ከምኡ እያ ዘላ። ኬብሮን ፊልም ክስታይ ካልእ እዚ ሎጎ ከምዛ ትሪእዋ ዘለኹም ኮፒ ፔስት ትብልዋ ትኽእሉ ኢኹም ኣብዚ። እዚ ሎጎኹም ኣብዚ ክትእትውዎ ትኽእሉ ኢኹም፣ ብዘይ እዚ ማለት እዩ። እንድሕር ደሊኹም ማለት እዩ፣ እታ ሎጎ ኣብዚኣ ክትገብሩዋ ትኽእሉ ኢኹም። ካልእ ሽምኩም ምናልባት እንድሕር፣ ሶሪ፣ ዘድልየኩም፣ ከምኡ ኣብዚ ክትጽሕፍዎ ትኽእሉ ኢኹም። ብዙሕ ክስታይ ኣለኩም። ካልእ፣ ኣዚ ኣድቫንስ ካኒ እንታይ ክትገብሩ ትኽእሉ ኢኹም? ብዓቢኡ ወላ ናይቲ ሰብ ሽም እንድሕር ኣድሊኩም እንታይ ክትገብሩ ትኽእሉ? Let's say ኣሮን ኢልና ክሳይ ንግበር። ንኤግዛምፕል ንውሰድ እሞ፣ ድሕሪ ምናልባት ኣድሊኩም ኮይኑ፣ ሕጂ ከም ትሪእዎ ዘለኹም፣ ንዓ ኤዲት ኣይገብራን እየ፣ ንኹሉ ንኸዚ ካልእ ግን ኤዲት ክገብሮ ከለ፣ ንዓ ግን ገድፋ ከለ። እዚ ሕጂ እንታይ እዩ? እቲ እንድሕር ኣድላይ ኮይኑ ምናልባት፣ ኖ፣ ሽመይ ክጽሕፎ ደልየ፣ ኣነ ገለ መለ፣ ገለ ገለ እንድሕር ትብሉ ኮይንኩም ማለት እየ። እዞም ካልእ፣ ወይ፣ ናይ ከመይ ጌርኩም ሽምኩም፣ ሰብ ከም ዝሪኦ ወይ ሪኮግናይዝ ክገብሮ ከም ዝኽእል እቲ ትካል ናይ መን ምዃኑ ከዓኒ ካልእ እዚ ሲስተም ከ ኣለኩም ማለት እዩ። ነቲ ዝሰራሕኩምዎ ስራሕ ከዓ ማች ሉክ ቤተር ናይሰር የምስሎ ማለት እዩ። ስለዚ፣ እዚ መስል ናይ ሎማዓንቲ ማለት እዩ። ምሳኹም ዝጸናሕኩ ኣሮን ዘመድ ይበሃል። ኣብ ዝቕጽል፣ ብኻልእ ክሳብ ንራኸብ፣ ደጊመ ርሑስ በዓል ልደትን ሓድሽ ዓመትን ክገብረልኩም ይምነ ማለት እዩ። ሕቶታት እንድሕር ኣለኩም ኮይኑ ከዓኒ ንኢሜይል ክትገብሩለይ ትኽእሉ ኢኹም። ከምኡ እውን ኣብ ኮመንት እውን ክትጽሕፉለይ ትኽእሉ ኢኹም። ደስ ዝበለኩም ክሰርሖ ወይ ክገብሮ ኣለኒ እትብልዎ ነገራት እንድሕር ኣሎ፣ ከምኡ፣ ሎጎ ይኹን ወላ ካልእ ዲዛይናት ገለገለ ዝኾነ ይኹን ዲዛይን ከመይ ጌርና ዲዛይን ከም ንገብር፣ ንፊልም ክኸውን ይኽእል፣ ፖስተርስ ክኸውን ይኽእል፣ ዝተፈላለዩ ነገር ክኸውን ይኽእል። ዝሓተትኩምኒ ዓቕመይ ብዝፈቐዶ፣ ዲዛይን ገይረ ከርእየኩም ክፍትን እየ። ሰሰናዩ፣ ብሩህ ግዜ።